ሰላማት። ኣብ ናይ ሎሚ መደብና ካብ ንሪኦም ንስኻ እኮ ሳዋ ሓርቅ ክትበሃል ዝግባእ። ሰልጠነ ኣዋዕ ነብሰክ ተጠንቀቕ። ሳዋ ሽኮር ዘይኮነ ንስኻ ሳዋ ሓርኢ። ሕጂ ኸኣ እሞ መሊስካ እንዲኻ ተወድኣኒ ዘለኻ። ሳዋ ቅልቅል። ዝኾነት ጓል ክትቀርባ ከለኻ ንብረት ኣይኮነትን። ክትውንን ኣይትቐርባን ኢኻ። ትቐርባ ኢንቨስት ትገብር። ኣይፈተወትካን ኣብ መንጎ ክትከይድ ትኽእል ዶ? እወ ትኸይድ። በዓልቲ ገዛይ ድማ፣ በዓል ገዛኺ ኣበይ ኣሎ ኢልኩም ተገዲስኩም ዝሓተትኩም ድማ ኣዝየ እናመስገንኩ። ከምኡ እውን እዚኦም ጥራይ ኣይኮኑን። ኣይሰሚዐዮ እንዴ ዝበልዎ ኩሉ መኣዲ ተኺሎም። ከናፍርኪ መግቢ እንተኾነኒ ደጋጊምኪ ሰዓምኒ። እዚኦምን እዚኦምን ብሓደ ኣብዚ መደብ እዚ ክንርኢ ኢና። ሰናይ ምክትታል። ንኽድላ መደብ። ኣቲ ኣደይ ወላዲተይ፣ ትቕየምለይ ዶ ትኾኒ? ትሕዝለይ ዶ ትኾኒ ኣደይ መዓረይ? ስደት ከም ተጸበኾ ኣይጸንሐንን። ቀልጢፈ ስራሕ ስራሕ ኣቢለ ክስልመክን ለውጢ ክገብረልክን እዩ ነይሩ ሓሳበይ። ግን ከም ተጸበኾ ኣይጸንሐንን ኣደይ መዓረይ። ግን ተስፋ ኣይቆረጽኩን። ለይትን መዓልትን ደፋእ እየ ዝብል ዘለኹ ኣደይ መዓረይ። ጥራይ ዕድመን ጥዕናን ሃብኪ። ኣይትሕመምኒ፣ ኣይትጽምእኒ ኣደይ መዓረይ። ደሓን ዲኻ ዝሓወይ? ሰላም። ከመይ ውዒልኩም? ጽቡቕ። ደሓን ዶ ውዒልኩም? እንታይ ክብለኩም ደልየ? ንባጽዕ ክኸይድ ደልየስ ቁሩብ ገንዘብ ተወሓሒዱኒ። ኣይተጠራቐመለይን። በጃኹም ናይ ባጽዕ መሳፈሪ ገንዘብ ሃቡኒ። ቀልጢፈ ከኣ ክበጽሕ ደልየ፣ ስራሕ ኣለኒ ኮይኑ። እንታይ ደኣ? ሓንቲ ናቕፋ ኣይሓዝክንን ዲኺ ክብለኪ ዝጸናሕኩ? ሰሚዐካ እምበር፣ ሰብ ግን ዓቕሙ እዩ ዝህበካ። እሞ ሓንቲ ናቕፋ ኢልኪ ትብኒ፣ እዚኣ ዓቕምኺ ማለት ድዩ? እዋ። ከመይ ምስ ሓንቲ ናቕፋ ንበሪ? ዋ። ብዝኾነ፣ መኪና ብጣዕሚ ጽብቕቲ፣ ጓል ግን ኣጽድፋ፣ ዋ። ጓሓፋ፣ ዋ። ገልፋ። ዋ፣ ኣታ ከመይ ዝበሉኻ ደፋር ለማኒ ኢኻ? ንመን ኢኸቲ? ንዓኻ። ንዓይ? ዋ። ኣፍቅደለይ። እንታይ? ክዝልፋ። ኣቲ? ዋ። ቋሕማም። ዋ። ኣነሲ ናይ ባጽዕ መሳፈሪ ኣውቶቡስ እየ ኢለኪ እምበር፣ ናይ ከተማ ኣውቶቡስ መስቀሊ ዶ ኢለኪ እየ? ባዕልኻ ፍለጥ። ጥሚቲ፣ ሰክቲ። ኣታ ስነ ስርዓት ደይ ትገብር? ዋ፣ ኣፍቅድለይ። እንታይ? ክዝልፎ። ኣታ ጁዕ፣ ጥሙይ፣ ጥሙየ ጥሙይ። ሰብኣይን ሰበይትን ካብ ሓደ ሓመድ ይፍጠሩ ክበሃልሲ ከምዚ እባ እዩ። ዋ። ከመይ ኣብ ሓዳር ኣይትብጽሑ። ጥሙያት። ከም ድሳዕሳዕካ ሓሲበያ ኣለኹ። ዋ። ጠቂዐኪ። ሓራይ ማክያቶ ስተይዋ። ተዊሒድኩም ከኣ ደውሉ። ኣምለሶም እበሃል። ንውሑድ ድመልሶ፣ ንብዙሕ ዘይመልሶ። ሕጂ ኣይገርተካ። ሰክት። ጊስጊስ። ኪድ፣ ኪድ፣ ኪድ። እዞም ክልተ ፍቑራት ትዝክርዎም ትኾኑ። ሓደ ግዜ ኣቕሪበዮም ነይረ። ብዙሓት ሰባት ድማ ፍሉጥ እዩ፣ ገንዘብ ኢላ እያ ኣቕሪባቶ፣ ገንዘብ ይህልዎ ብርክት ዝበለ ንገንዘብ ኢላ እያ እምበር እዚኣ ትመስል ነዚ እናበሉ ብዙሓት ዝላገጹ ገለ ነይሮም እዮም። ኣነ እኳ ኣቱም ሰባት ፍቕሪ ኣራኺብዎም ዝኸውን፣ ፍቕሪ ኸኣ ይምረቕ እምበር ሕማቕ ኣይዝረብን። ንመርቆም ኢለ ሕማቕ ኣጋጣሚ ኮይኑ ግን ኣይደንጎዩን ተፈላልዮም ክቡራት ተዓዘብቲ። ምስቲኣ ተፈላልዩ ድሮ ንድሮ ሓዳሽ ጓል ሒዙ፣ ሕጂ ኸኣ ሓዳሽ ጓል ሒዙ መጺኡ። ነዚኣ እውን ኣብ ላይፍ ኮይኑ እንዳሰዓማ እንከሎ ቪድዮ ተቐዲሑ፣ ኣይትሓዙለይ ኣብ ላይፍ ከለኹ ምስዓም ገይረ ብምባል እውን ይቕሬታ ሓቲቱ ኣሎ። ብዙሕ ሰብ ግን ኣዋልድ ክቀያየር ስለ ዝርእዮ ይጥርጥሮ እዩ። ዝወድስ ሃብታም ሃብቲ ስለ ዘለዎ እዩ ይብል ነይሩ ማለት እዩ። ብዝኾነ እታ ጓል ቀዳመይቲ ኣፍቃሪቱ ኣብ ላይፍ ቅድሚ ትማሊ ዝተዛረበቶ ስምዕዋ። ክለብ ላይ ነው የሰጡሽ? አዎ። እሺ። በፍቃድሽ ነው ያለ ፍቃድሽ የሰጡሽ? ሳሪ? ቆይ፣ ቆይ፣ በፍቃዷማ አይሆንም ካርሎስ። ሚውት አድርግ፣ ቆይ። መድኃኒት እንዴት ነው በፍቃዱ? መጠጥ ውስጥ ነበረ። መጠጥ ውስጥ ነው ያስገቡብሽ? ቤት እስክትመጪ ድረስ ራስሽን አታውቂም ነበር? አዎ። እሺ። ከዛ በኋላ ዳኒፓ ቤት ምናምን ነበረ። ከዛ በኋላ አስታውሳለሁ፣ ልብሴን ሲያወልቁ አስታውሳለሁ። ከዛ በኋላ ቪዲዮ ምናምን ቀረጹኝ ምናምን። ከዛ በነጋታው ምንም አላልኩም በቃ። ንሳ ዝበለት ሓደ መዓልቲ ንሱን መሓዝቱን ናብ እንዳ መስተ ምስ ከድና ኣብቲ መስተ ከኒና የእትዮም ብድሕሪኡ ገዛ ከይድና ጥራሕ ነብሰይ ክዳውንቲ ኣውፅኤ ምስኡ ክሓድር ይዝከረኒ። ቪድዮ ቀዲሖምለይ፣ በቲ ቪድዮ ከዓ የፈራርሑኒ ነይሮም። ከይፈተኹ ሽዑ ኣፍቃሪቱ ኮይነ ምስኡ እውን ከም እትሪእዎ ዘለኹም ኣድቨርታይዛት ክገብር ዘላ ዝተፈላለዩ ኣድቨርታይዝ ዝገብር ነይረ። ገንዘብ እውን እሱ እዩ ዝወስዶ ነይሩ። በቃ የሳቕየኒ እዩ ነይሩ፣ ቪድዮ ሒዙ እዩ ገለ ብምባል እያ ትዛረብ ዘላ። ምሉእ ትሕዝቶ ዝርዝር ተደሊኹም ኣብ ዩቱብ ኣሎ፣ ከይድኩም ሳብስክራይብ ግበሩ። ዩቱብ ከኣባ ኣብዚ ጥራይ ብናፃ ኣይትልመዱ፣ ኣብዚ እውን ፎሎ በሉ፣ ስቕ ኢልኩም ብናፃ ኣይትረኣዩ ማለት እዩ። ብዝኾነ እዛ መደብ ንምንታይ እየ ዘቕርባ ዘለኹ? እሱ እኳ እንተ ደኣ ኣነ ከምኡ ገይረያ ኮይነ ትኽሰሰኒ፣ ናብ ሕጊ ትኺድ ኢሉ እዩ መልሲ ሂቡ ዘሎ። ሓቂ ድዩ ሓሶት ጉዳዮም ሕጊ ይሓዞ ማለት እዩ። ኣብዚ ክሕልፎ ዝደሊ ግን እዛ ኣብ መስተ መድሃኒት ገይሮምለይ፣ ከምዚ ገይሮም መድሃኒት ይግበር እዩ ገለ ዝብል ተደጋጋሚ ዘረባ ወላ ኣብዚ ኤውሮጳ ይስማዕ እሞ፣ ተኾነ ክንዲ ሰብ ኣኺልኩም ኣታ መስተ ወዲ መስተ ኣይትኺዳ ኣይትኺዱ ማለት እዩ። እንተ ደኣ ክትሰትዩ ኮንኩም ወይ ቁሩብ ክገብረላ ክዘናጋዕ ትብል ተኾንኩም ግን እዛ መድሃኒት ትብል ቃል ኣብ ብዙሕ ትደጋገም ይሪኣ ኣለኹ እሞ ተጠንቀቑ ክብል ደሊ ኣየሳእነና። ላይክ ኣይትረስዑ። ዝኾነት ጓል ክትቀርባ ከለኻ ንብረት ኣይኮነትን። ክትውንን ኣይትቐርባን ኢኻ። ትቐርባ ኢንቨስት ትገብር። ኣይፈተወትካን ኣብ መንጎ ክትከይድ ትኽእል ዶ? እወ ትኸይድ። ኣኸለ። ንስኻ ኸኣ ከምኡ። ጓል ከኣ ከምኡ ንሓደ ወዲ ትቐርብዮ። ፍቕሪ ደሊኺ፣ ጽቡቕ። ተሰለጠኪ፣ ጽቡቕ። ተዘይሰለጠኪ ኸ? Nothing is permanent። ዕድሜኻ፣ መልክዕካ፣ ህይወትካ መዓልታዊ እንዳሞተ እዩ ዝኸይድ። ኣብ ህይወት ድማ መስዋእቲ መዓልታዊ እዩ። ሓንቲ ጓል ክትከይድ እያ፣ ክትጉዳእ ኢኻ። ዓመት ድዩ፣ 2 ዓመት ድዩ፣ ዋላ ሙሉእ ዕድሜኻ ዘይክትርስዓ ትኽእል ኢኻ። ብዛዕባ ፍቕሪ ዘለኩም ኣረዳድኣ ቀይርዎ። ፍቕሪ ዋንነት ኣይኮነን። ንሓደ ተፍቅሮ ሰብ ካባኻ ከይዱ እንድሕር ደኣ ምስ ካልእ ሰብ ሕጉስ ኮይኑ፣ እንድሕር ናይ ብሓቂ ተፍቅሮ ኮንካ፣ ጻዕዳ ጽናሕካ ኣኸለ። እንተ ደኣ ናት ተወዲኣ። ሓንቲ ጓል ግን ምሳኻ ምስ ቀረብካያ ኦብሰስድ ኣይትኹን። ፍቕርን ክትብሎ የጠፍኣካ ኣሎ። ማዕረ ክንድኡ ንሴክስ ኣይትለዮ በጃኻ። ደልየ ኣይኮንኩን፣ ተመንየ። ኦ፣ የኤሌ ሎማዓንቲ ገለ ኮንካ ኣለኻ። ኣብ መንጎ ትምኒትን ድሌትን እንታይ ፍልልይ ኣለዎ? ኣለዎ፣ ኣለዎ እምበር። ብፍላይ ምሳኺ ኣለዎ እቲ መኽሰበይ። ሕራይ፣ መዓስ ኢኻ ትምርዓው እንትሓስብ እሞ? ዋ፣ ምስ ተዳለኹ፣ እንታይ ኮንኪ ቃላት ተንጥሪ እንደለኺ? ኣይደለኹን ኣለኹ። በቃ ክሓስብ እየ ቀስ ኢለ። ሕጂ ግን ጠጥዑም ዕልለኒ በጃኻ። ኣቲ፣ ኣቲ፣ ኣቲ ሜሉ፣ እዚ ምሕሳብ ኣየድልይ ድዩ? ኣብ ዓለም ዝጠዓመ እንታይ ምዃኑ ትፈልጢ ዶ? ፍቕሪ። ኣብ ዓለም ደኣ እሞ ዝጠዓመ ፍቕሪ እምበር ካልእ እንታይ ኣሎ እሞ? ኣይኮነን፣ ኣይኮነን። ፍቕሪ እኮ ብሴክስ እዩ ዝድምደም። ኣብ ዓለም እቲ ዝጠዓመ ፍቕሪ ዘይኮነ ሴክስ እዩ። ዋ፣ ኣንታ ዮኤል ጉኑፍ እምበር ኮንካ፣ ክትእምነኒ እኮ ትዛረቦ ጠፊእካ። ኣንቲ ሜሉየ፣ ኣነ ዝዛረቦ እፈልጥ እየ። ንስኺ ኢኺ ትምልስዮ ጠፊእኪ ዘሎ። እሞ ነዚ ይርዳእካ ተሎ ንጠረኒ እንዶ በጃኻ። ሕራይ ደሓን። ዕድል ዶ ክህበኪ እሞ ክትሓስብሉ? ንምንታይ ኢኻ ዕድል ክትህበኒ? ኣነ መርገጺየይ እኮ ዝነግረካ ዘለኹ። መርገጺየይ ክቕይሮ? እወ፣ መርገጺኺ ትቕይርዮ፣ ቀይርኪ ኸኣ ንዓይሲ ሳፕራይዝ ክትገብርኒ እየ እኮ ዝጽበ ዘለኹ። ወይ ኣታ ንስኻስ ደፋር ኢኻ። ሳርፕራይዝ ከኣ ደሊኻ? ንስኻ እኮ ሳዋ ሓርኢ ክትበሃል እዩ ዝግባኣካ። ሰልጠነ ኣዋዕ ነብሰክ ተጠንቀቕ። ሳዋ ሽኮር ዘይኮነ ንስኻ ሳዋ ሓርኢ። ሕጂ ኸኣ እሞ መሊስካ እንዲኻ ተወድኣኒ ዘለኻ። ሳዋ ቀልቀል ክትበሃል እዩ ዝግባኣካ። ኣይትደፋፍኣኒ። ሳዋ ሎቕማጽ። ሎቕማጽ እዩ ሎቕማጽ። እታ ትውትፈልኩም ድነበረት ውድብ ናይ ትግራይ ድያ ናይ መን እያ ፋሕ ፋሕ ስለ ዝበሉ ሓሰይ ተሳኢኑ ድብላዕ። ስማዕ፣ ትዛረቦ ዘለኻ ፍለጥ። ንስኹም ህይወት ዶ ይብልኩም፣ ህይወታውያን ኢኹም ንስኹም። ጨርቂ ተበዚሕኻ ዘይትድረስ ሰብ፣ ንደቅኻ ከተብልዕ ክትብል ንሓንቲ ካሴት ንኣርባዕተ ሓሙሽተ ሰብ ትሸይጥ ሰብ። መሊስካ እንዲኻ ተወድኣኒ ዘለኻ። በላዕቲ ሳዕሪ፣ ሕማቓት፣ ደናቑር ምዃንኩም ህዝቢ ፈሊጡኩም እዩ ሕጂ። ኣታ ናይ ብሓቂ ንስኻ ናይ መጨረሻ ጠረው፣ ዓሻ፣ ፋራ። ዋ፣ ካልእ ምዕባለ ዘለዎ ዶ ይዛረብ? ንስኻ ናይ መጨረሻ ዕሽነት ዘለካ ሰብ ኢኻ። ኣዋዕ ነብሰክ ተጠንቀቕ። ከምዚ ሰብ እዚ ዝረስሕ ሰብ እንተሎ፣ I don't know፣ ዘሎ ይመስለኒ። ከምዚ ሰብ እዚ ሓሰማ እዩ ክረስሕ ዝኽእል። እዚ ሰብ እዚ ምስ ሓሰማ ዘመሳስሎ ይበዝሕ ካብ ምስ ሰብ። ኣይተጋገኹን፣ ሕጂ እውን ክንፈ እየ ስቕ ኢልካ ተልካ ተነፈ። ከመይ ዓይነት ብስራት ማለት እዩ? እቲ ሕማም የማነ ሓወይ፣ እቲ ፈቐዶ በረኻ ከርተት ዘበለኒ ንጽቡቐይ ገይርዎ ፈጣሪ። ጽባሕ ተኽኢልኪ ንሰመራ ካብ ሒዝክዮ ተትመጺ ደስ ምበለኒ። ጽባሕ ተኽኢልኪ ሰዓት 10 ንሰመራ ሓውኺ ሒዝክዮ ብታ ገዛውትና ምጺ። ሃራ። የማነ! የማነ! ሄሎ። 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 ንምንታይ ግን ከምኡ ትገብር? ውሽጠይ ዳ ፈለጥካያ ንዓኻ ክደሊ ኮለል ዳበልኩ። ንዓይ ርኢኻ ትሕባእ ኔርካ ማለት ድዩ? ምእንታይ ክትብል ኩሉ ዝሓለፍካ ይኣኽለካ። ግዜኻ፣ ጉልበትካ፣ ኩሉ ወፊኻለይ። ኣነ ኸኣ መጻኢኻ ኣገዲስኒ። ንዓ ክትብል ንሄለን ከይትኸስራ ፈሪሐ። ንሄለን ተፍቅራ ኢኻ፣ ግን ሓሳብካ ክትገልጸላ ኣይከኣልካን። ንስኻ ብሰንከይ። ተጋጊኻ የማነ ሓወይ። ንሄለን ኣፍቅራ እየ። ንዓኻ ግን ኣብዚ ምብጻሕ ኣብጽሓካ ኣለኒ። ሽዑ ድሌታተይ ገልጸላ ንሄለን። ፈትወኪ እየ፣ ኣፍቅረኪ እየ። ብልክዕ ከፍቅራ። ቆሪሱ ዝመጸካ ተመሃራይን ቆልዓን ካይቆረሰካ ዝመጸን ተመሃራይን ኣቦኡ ሐንቂቕዎ ዝመጸን ኣቦኡ ስኢኑ ዝመጸን ተመሃራይ እላ መበቆለ ስርዓተ ኣካል ብርቱዕ እንተዘይኮይኑ ክልቲኦም ይፈላለዩ። ልክዕ፣ ትኽክል፣ ጽቡቕ ኣለኻ ወደይ። ቆሪሱ ዝመጸ ኩሉ ነገር ክርድኦ ይኽእል። እዚታት ምፍላጥ እውን ባዕሉ መሰረት እዩ። ልክዕ። ኣቦኡ ኣሐንቂቕዎ፣ ኣጆኻ ዝወደይ፣ ኣጆኻ፣ ዳሕራይ ክንራኸብ ኢና። ኣቦኡ ንሱ ኸኣ ኣብ ቤት ትምህርቲ ክመጽእ ከሎ፣ እቲ ኣቦኡ ስኢኑ ዝመጸ ኣብ ቤት ትምህርቲ እዚ ሳይኮሎጂካል ኣብ ስነ ልቦና ይፈላለ እዩ። ትኽክል። ሕጂ ሰብ ኩሉ ምዕሩይ ነይሩ ማለት ኣይኮነን። እቲ ሕቶኹም ኣብቲ ኩነታት እዎ። ኩሉ እዚ ኣብ ዓለም ዘሎ ሰብ ምዕሩይ ኣይኮነን። እዎ። ምዕሩይ ኣይኮነን ማለት ከመይ፣ ኣተዓባብያ ዝበደሎ። ጓል ኣንስተይቲ ዳኣ ንወዲ ተባዕታይ ክተጥፍኦ እኮ ሓንቲ ሰከንድ እያ። ኣታ ሓርናኺ ዕከት ደቂሽካ ከለኻ ክነግረካ ማይ ውዑይ ደይኮነ ቁርጽ ክተብላ ትኽእል እያ። ጓል ኣንስተይቲ ሰራም እያ። ስጋብ ሰዓት 3 ኣይድቅስን እያ። ክትሓስብ ብዙሕ ተንኮላት ኣይድቅስን እያ። ጓል ኣንስተይቲ ሰዓት 3 እያ ትድቅስ። ነብስኹም ኣዋዲእኩም ኣይትደቅሱ ኢልናኩም። ካብቲ ዝተመኮርናሉ ድዩ ካብቲ ዘንበብናዮ ኣብዚ ቲሳ ኮሌጅ ከይድና ድና ገለመለ ጓል ኣንስተይቲ ኣይትድቅስን እያ። ዝደቀሰት መሲልካ ከምዚ ጌርካ ኣይትፈትና። ትርእየካ እያ ዘላ። ኣይትድቅስን እያ። ጠረቅ ክተብለካ ትኽእል እያ። ግን ንሳ ናይ መጻኢ ስለ ትሓስብ ብዙሓት ኣሕዋትና ተሰቲርኩም ኢኹም ዘለኹም። እዘን ኣሕዋትና ሕጂ ተሓኒቓ ትበሃል ዘላ ወይ ገለ ዝበሃላ ዘለዋ ንስድረን ምነገራ ነይረን። ብሰንኪ መን ምዃኑ ግን ንስድረአን ኣብ ደምን ከእትዎም ስለ ዘይደልያ ንህይወተን ጥራይ የጥፍኣ ኣለዋ። ጓል ኣንስተይቲ ጎራሕ እያ። ጓል ኣንስተይቲ ምኒካ ሲሪየስ እየ ዝነግር ዘለኹ። ጓል ኣንስተይቲ ጎራሕ እያ። ኩስቶ ኩስቶ ከምዚ ገይርኒ ኢላ ናብ ስድራ ሽዑ ክትሕነቕ ተደልያ ምስ ተሓነቐት እሞ ነታ ገዛ ግን ኣብ ደም ክትእትዋ እያ። ጓል ኣንስተይቲ ከምኡ ይኮነትን። ወዲ ተባዕታይ ግን ዝኾነ ተኾይንካ ኣብ ላይፍ ወፂኻስ ደሓን ኣሕዋተይ ክወግሓለይ ሰበይተይ እያ ደርብያትኒ ትድርብየካ ወይ ዕከት። እንድሕር ናይ መስተ ኾይንካ ምስ በዓል ጎጀ እንድሕር ዕርክነት መስሪትካ ኣብ ጽርግያ ትኸይድ ተሃሊኻ ትጉሕፈካ ወይ ምስ መን ትኸይድ ኣለኻ? በዓል ሓዳር ተኾይንካ ምስ መን ትኸይድ? እንታይ ትገብር? ሰዓት ክንደይ ትኣቱ? ሕጊ ኣለዎ። ሰብኣይን ሰበይትን ዝመሰረትዎ ሕጊ ኣሎ። ንእስነትካ ኣይወዳእኻን ቀደም ብንእሸኻ ከለኻ ትውድኦ ነይርካ። ናይ መስተ ወልፊ ኣለካ። ቀደም ሰኺርካ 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 ምስ ወጻልካ ሰብኣይ ምስ ኮንካ ሓዳር ክትኣትዎ ኣለካ። እዋይ እንታይ ፈሊጠ ርእሰይ መንፀሮር ይመስለኒ ሒዝኒ ካበይ ኣትሒዘ ሙሉእ ንጎ እየ ውዒለያ ዘለኹ። ሃስየኩም ዶ ኣይትሓዙለይ ሃሪመኩም ኣይትሓዙለይ። ደሓን ዲኺ? እዋይ ደሓነ። ጥዕና ጽቡቕ ኣለኺ? ጥዕናስ ደሓነ። እሞ ከምዚ ጌርኪ ደኣ ከምዚ ኣብ ጎልጎል? እዋይ ይገርመካ እንቋዕ ከኣ እስኻ ጸናሕካለይ ወረገይ እስኻ ተዘይጸንሕ ካብዛ ባይታይ እኮ እየ ምውዓልኩ። ሓሳብ ዲኺ ሒዝኪ ወላ እንታይ እዚ ጎልጎል እዚ ደኣ ከመይ ገይሩ ኦይ ክሳይ ይገብረኪ? ሓሳብ ከበይ ክሰኣን በዚ ክራይ ገዛ ተበልካ ኣስቤዛ ኣስቤዛ ተበልካ ናይ ልቺ ናይ ልቺ ዋይ እንታይ ናብራ ኣለዎ? እዚ ኩሉ ኣውራቕ ሒዝክሲ ዋይ ክራይ ገዛ ኣታ መዓረይ እዚ ደኣ ደይ ኣብ ሽርካ ድኻ እዩ ካብ ጥራሕ ክሳድናሲ እቲ ረኣይ ከዓ ባህ ይበሎ እዩ እምበር ወርቂ ከይመስለካ ካበይ ኣምፅኤ ወርቂ። ታኒካ ድዩ? እወ ከምኡ እዩ ታኒካ እዩ። ግን ደሓን ኢኺ? እዋይ ደሓን እየ ደሓን እየ እንታይ ደኣ ኣለይከ ወቓሕ ወቓሕ ኢልካ እንትፈልጠካ መስለኒ። ሃብታም ናይ ኣስመራ እንድየ ሃብታም ደኣ መን ዶ ይፈልጦ ኩሉ ይፈልጦ። ለካ እንዶ ለካ እንዶ ለካ እንዶ ብኸመይ እየ ወቓሕ ኢልካኒ። ዋ ሃብታም ደኣ የግዲ ከመይ ኢልካ ኣለኻ ከ ደሓን ዲኻ? ግርም ደሓን ኢና። ኣብኡ ናብራ ብርትዓና ኣይ በዓል ሰብኡትና ከዓ ሰብኡት ተባሂሎም ኣንታ ሰብኡትሲ ከማኹም ተኾነ እምበር ከምዚ ከማኻ ተኾነ ምዕሩግ እሱን ገንዘቡን ምዕሩግ እምበር ናና ከዓ ሰብኡት ተሓሲባ ኣይ። ኣቲ ብዓባይኪ ንሰብኣይክስ ከምዚ ጌርኪ ኣፋኽሶ ኣፋኽሶ ብልዮ። ዋ እሞ እንታይ ደኣ ክገብር? ናብራ ናብራ እንድሕር ኣፋኺስካ ንስኻ ንሰብኣይካ ኢኻ ተፋኽስ። ቃል ኪዳን ከምዚ ጌርኪስ ኣፍኩስ ኣፍኩስ ኣብልዮ። እንዲ ቃል ኪዳን እንዲ ግን ዋ እንታይ እሞ ክንገብር ከኣ ምስ መረረና ከኣ ከምኡ ንብል። ተመርዒኻ ዲኻ ደኣ? ወ በዓል ሓዳር እንዴ? ዋይ በዓል እስኻ ትመስል ደኣ ከመይ ኢልካ ሓዳር ከይገበርካ ስጋብ ሕጂ ክትጸንሕ? እወ፣ ከመይ ኢልካ ክትጸንሕ ስጋብ ሕጂ ደኣ? ማለት ሻሂ ገለ ምሰተና ኢለ እየ። ምሳይ? እወ፣ እወ፣ ግሩም ሰብኣይ ኢኹም ኢለ እየ። ደሓን እስከ ቴሌፎንኩም ሃብኒ ደሓን ክድውለልኪ። ሕራይ፣ ናይ ወደይ እንድያ፣ ወደይ እዩ ዝሕዛ ኩሉ ግዜ። 07። እወ፣ ተተቐቢልኩም ቤተሰባ እየ፣ ወዶ እኳ እየ ንዓ ደልየ፣ ወላ ምስ ኣተኻ ሚስኮል ግበረለይ ትብሎ፣ ሽዑ ሚስኮል ገብረልኩም። ጸገም የብሉን፣ ጸገም የብሉን፣ ሕራይ፣ ጸገም የብሉን። ሕራይ። ቀስ ኢልኪ በሊ ኺዲ ከይትወድቂ። ሕራይ፣ ሕራይ። ቻው፣ ብሩኽ ወይ፣ ሌላ። ሕራይ፣ ሕራይ፣ ቻው። ሕራይ፣ ብሩኽ ሌላ። ኣብ ገለ ኣውዲቐ ኣለኹ እምበር 20,000። ዋእ። እሳ፣ ዋእ፣ እዚኣስ ኣይኮነትን፣ ዋእ፣ እዚኣስ ኣይትገብሮን እያ፣ ዋእ። ዋእ፣ ኣበይ ኣውዲቐዮ እሞ፣ እዚኣስ ኣይኮነትን፣ ዋእ። እሞ እዚኣ ተኾይና ደኣ፣ ዋእ። ገለ ኣትይዋ ኣስመራ። ነዛ ክዳነይ በዚኣ ጸቒጠያ። ጽቡቕ። በዚኣ ጸቒጠ ደቂሰ ሓፍ ኣቢልዋ። ጽቡቕ ዛንታ እዩ። ናይ ብሓቂ መቐረት እዩ። እስከ በል። ጣቕዒት፣ ጣቕዒት እስከ ፍሉይ ዛንታ እዩ። ሕራይ በል እስከ። ሕጂ ኣነ መቐረት ናይ ካልእ ስለ ዘይፈልጥ ዝነበርኩ፣ ዋእ፣ እንታይ ደኣ ኾንካ ኢለዮ፣ ከምኡ እዩ ዝግበር ኢሉኒ። ጽቡቕ፣ ሕራይ። ኣነ ሽዑ ኣውያት ኡይ ኢለ። ሓማተይንን ሓሞይንን መጺኦም፣ ኣታ እዛ ቆልዓ ቆልዓ እያ፣ እኽሊ ደኣ ኣይተመሪዑ እምበር ኣይተመርዓኹምንን ዝወደይ፣ ከምታ ሕድሪ ዝበለካ ወዲ ድሩይ፣ ሕድርኻ ዝወደይ ኢላ፣ ኣቦይ ከይዱ ማለት እዩ። ሓማተይ ምጽእ ኢላ፣ እዛ ጓለይ፣ ኣይ፣ ሓንቲ ሳዕ፣ ሓንቲ ሳዕ ስንኺ ንኽስ ተብልያ። ኣራይ። ብዝኾነ ቆጻሪትካ ከምዚ ናተይ ድያ ወላስ ሎሚ ጥራይ ንመጀመርታ ግዜ እያ ሎምከ? ሎም መዓልቲ ንመጠረሽታ ግዜ ክጠልመካ ድያ ደኣ በልኒ እምበር፣ ልማደኛን ካብ ጌጋ ኣደይ ትመሃርን ከኣ እምበር። ከመይ ማለት ናይ መጨረሽታ? ገርመኪ፣ ሎም መዓልቲ ኣሽንኳይ ሰዓት ዶንግያትኒ ክትመጽእ፣ 5 ደቂቕ ከማን ዶንግያተ መጽያ። ተሲኤ ረጊጸያ ሰላም ከይበልኳ ክወጽእ ኢለ እየ መጽየ። ኣይ፣ ንዓባ ግደፍ፣ ምጽእ ምስ በለት፣ ወይ፣ ዌልካም። እንታይ ደኣ ታክሲ ድያ ዶንግያትኪ? ተጸሊኤኪ ድዩ ገለ እናበልካ ባና ኣቀባጠርካ ኣበይ እሞ፣ ኣበይ እሞ ተትመጽእ? ዋ፣ ወላ ዶንግያ ድያ ትመጽእ? ኣበይ እሞ? ሕጂ ተትመጽእ፣ ካብቲ ኣብ ሰዓታ ተትመጽእ ክሕጉሶ ዝግባእ ንላዕሊ ምተሓጎስኩ። ከመይ? ምኽንያቱ ኣብቲ ዝነበረ ናይ ፍቕሪ ገበጣ ኣነ ላዕለዋይ ኢድ ሒዘ መታን ክወጽእ። ናተይ ሓሳባት ዲኻ ትነግረኒ ዘለኻ? ከመይ? እዞን ኩለን ኣብ ልዕሊ ኣፍቃሪትካ ክትውስነን ዝሓሰብካየን ብቕድመ ተኸተል ኩለን ኣብ ውሽጠይ ስለ ዘለዋ እየን። በዚ እሞ እንታይ ደገርም ኣለኪ? ማለትሲ ጉዳይና ሓደ ተኾይኑ ኣተሓሳስባና ዋላ እኮ ግድን ሓደ ኣይኹን ክመሳሰል ግን ባህርያዊ እዩ። ኖ፣ እዚ እሞ ምምስሳል ዘይኮነ ሓደ እዩ። ሓንቲ ዘይጠቐስካያ ዝሓለፍካያ፣ እዚ ሰብ እዚ ካብ ውሽጠይ ሓግሒገ ከውጽኦ ስለ ዝደሊ ኣይኮነን ዶ ገጹ ወላ እውን ስሙ እንተኾነ፣ ወላ መኽሱ እንተጋጠመኒ፣ ብልሳነይ ከየድምጻ ምስ ነብሰይ ቃል ዝኣተኽዎ እዩ። እሞ ከይመጹ ዶ ንኺድ? እ? እ? ዋ፣ እንታይ ኢና ንኸውን ዘለና? ብጣዕሚ እዩ ዝገርም። ንዓይ ዝገሪምኒ ዘሎ። ብጣዕሚ። ሰለስተ ግዜ ብሓደ ድምጺ ኣብ ሓደ ቴምፖ ሓደ ዓይነት ክንዛረብ ምኽኣልናስ ይገርም እዩ። ብጣዕሚ ዘገርም ፍጻሜ እዩ። ኣምላኽ ጥዑም እዩ። ልክዕ። ምስ እልፊ ገበነኛታት ክትጓየዪ ሓንቲ መዓልቲ ዶ ረጊእኺ ኣዕሊልክኒ ትፈልጢ ኢኺ? ኣብ ከባቢ ምህላውኪ ግን የስተማቕሮ እየ። 2 ዓመት እየን ጠምጠም ኢለየን ክመጸኪ እየ። ነዚ ስኳላ ከም መበላዓ ቆሎ ትቑሕምዮ ኣለኺ ምሽ? ግድን፣ ከምዛ ንስኺ ነዞም ናይ ከተማ ሰረቕቲ ሓሓኒኪ ኣብ ሸላ ትድርግምዮም ዘለኺ ልክዕ ኣማያ። ዋ! ብልዒ በሊ። ኣለኹ። ነህምያ ሓፍተይ፣ ሓደ ነገር ግን ኣሎ። ሓደራኺ ክትክትለኒ። እንታይ? ብዛዕባ ባባ እዩ። ይፈልጥ እየ፣ ስራሕኪ ዕረፍቲ ዝህብ ከም ዘይኮነ። ግን ኣብታ ግዜ ዝረኸብክላ ንገዛና ከተዕልልዮ። ትፈልጢ ኢኺ፣ ኣብ ውሽጡ ማዕረ ክንደይ ጾር ተሰኪሙ ይጓዓዝ ከም ዘሎ። ምስ ናተይ ምፍላይ ተደሚሩ ኸኣ። እዚ ደኣ እሞ እንታይ ለበዋ ኣድልይዎ? ንዓይ እኮ ኣቦይ እዩ። ኣብ ግዜ ሽግረይን ጸገመይን ኣብ ጎነይ ኮይኑ ተስፋ ዘስነቐኒ ከማን። እወ፣ ለበዋ ከም ዘየድልየኪ ይፈልጥ እየ። ከዘኻኽረኪ ስለ ዘለኒ ጥራሕ እየ። ቅሰኒ። ንስኺ ረጊእኺ ጉዳይ ትምህርትኺ መገሻኺ ጥራይ ግበሪ። ልዕሊ ዝኾነ፣ እዚ ድሕሪ ክንደይ ቃልሲ፣ ነዊሕ ዓመታት ዝገደፎ መስቀል፣ ድሕረይ ከይምለሶ ሓልውዮ ኢኺ። እዚ ምስኪን ኣቦይ ብህይወት ክጸንሓለይ እየ ዝደሊ። መስተ? እንታይ፣ ንስኺ ስለ ዝተፈለኽዮ ጥራይ ክምለሶ ይኽእል? እሞ ኸኣ ምስ ዘለዎ ናይ ጥዕና ጸገም? ገለ ሽግር እንተጋጢምዎ፣ ምስ ናተይ ዘይምህላው ኣመሳሚሱ ክምለሶ ይኽእል እዩ። ልዕሊ ዓቕሙ ዝኾነ ጸገም ከጋጥሞ ከሎ፣ መስተ ኣመና እዩ ዘብዝሕ። ኣይትሰከፊ። ንስኺ ርግእ ኢልኪ ሓንጎልኪ ኣቕሲንኪ ጉዳይ መገሻኽን ትምህርትኽን ግበሪ። ጾርኪ ጾረይ ራህዋ ሓፍተይ። ይኣምነለይ ተለንተነ ህብያ ሓፍተይ። እዋ። ሚድያ ዝጥቀሙ ኣነ ተገዲስኩም ተሻቒልኩም ዝፀሓፍኩምለይ ድማ፣ ከምኡ እውን ንበዓልቲ ገዛይ ድማ፣ በዓል ገዛኺ ኣበይ ኣሎ ኢልኩም ተገዲስኩም ዝሓተትኩም ድማ ኣዝየ እናመስገንኩ፣ ኣነ ካብ ኤርትራ ብጣዕሚ ጽቡቕ ኣለኹ፣ ደሓን እየ። ምኽንያቱ ኣነ ኣብ ዓደይ ዘለኹ ምንም ክኸውን ኣይክእልን እየ። ምስ ዓደይ፣ ምስ ህዝበይ፣ ምስ ቤተሰበይ ጽቡቕ ይነብር ኣለኹ። ሓውና ዳንኤል መለስ ኣብዚ ሕዚ እዋን ኣብ ኣስመራ ጽቡቕ ከም ዘሎ እዩ ተናጊሩ ዘሎ ማለት እዩ። ምኽንያቱ ዳንኤል መለስ ምስ እቲ ምስ ትግራይ ዝግበር ዘሎ ርክብ ማለት እዩ፣ ምስ ጽምዶ ጽቡቕ ኣበርክቶ እናገበረ እዩ ዝርከብ ኣብዚ ሕዚ እዋን ማለት እዩ። ኣብ ኤርትራ ድማ ምስቲ ናይ ዘሎ ናይ ኢንተርኔት ሽግር ድማ ብቐሊሉ ናብ ኢንተርኔት ናብ ማሕበራዊ ሚድያ ክኣቱ ኣይከኣልኩን ማለት እዩ። እስካዕ ሕዚ ካብ ሕዚ ድማ ክኣቱ እየ። ከምኡ እውን ኣብ ቀረባ ግዜ ድማ ቀልጢፈ ኣዲስ ኣበባ ክኸይድ ዘይከኣልኩ ድማ ምስቲ ጽምዶ ዘሎ ምስ ትግራይ ርክብ ድማ ብኡ ኣቢሉ መንግስቲ ኢትዮጵያ ከይኣስረኒ ስለ ዝፈራሕኩ እየ ክብል እዩ ተዛሪቡ ዘሎ። ምኽንያቱ ኣብ ቀረባ እዋን ምስቲ ገይርዎ ዘሎ ብዙሓት መንግስቲ ሪፖርት ስለ ዝበፅሖ ማለት እዩ፣ ሓውና ዳንኤል መለስ ክእሰር ይኽእል እዩ ማለት እዩ። ከቢድ እዩ። እዚ ኸዓ ሓውና ዳንኤል መለስ ኣድላይ ዝተብሃለ ሰብ ስለ ዝኾነ ድማ ግድን መንግስቲ ኢትዮጵያ ክኣስሮ ክግደድ እዩ ማለት እዩ። እቲ ሓበሬታ ያው ከምቲ ዝሰማዕኹሞ እዩ። ዳንኤል ሓውና ኤርትራ ደሃይ ሂቡ እንዳተባሃለ እዩ። ግን እስካብ ኸዚ ምንም ሓቂ ክነግረኩም ዝደሊ ምንም ዝተረጋገጸ ነገር የለን። እዚ እውን ሓበሬታታት እዮም፣ ሾኽሾኽታታት እዮም። እስካብ ኸዚ ምንም ዝተረጋገጸ ነገር የለን። እዚ እውን ይበሃል ኣሎ ዓይነት ከምኡ ዓይነት ዘረባ እዩ እምበር ምንም ዝተረጋገጸ ነገር የለን። ዝተረጋገጸ ነገር ተሃልዩ ክነምፀልኩም ኢና። ንስኹም እውን ዘግንኹምዎ ሓበሬታ እንተሃልዩ ብውሽጢ መስመር ለኣኹልና። መናእሰይ ግደፉ እንዶ ትጸግቡ ኣለኹ። ናብ ልብኹም እንዶ ተመለሱ። ግደፉ፣ ግደፉ፣ ግደፉ እንዶ በስመ ኣብ በሉ። በስመ ኣብ ኢልኩም እንዶ እኽሊ ብልዑ። ሕደጉ እንዶ ቅድም ከምኡ እኮ ነበርና። በስመ ኣብ ኢልና ኢና እንጀራ ንበልዕ ነርና። ደቂ ቀዳሞት። ኣነ ወዲ 90 ዓመት ሕማቕ እየ ዝርኢ ዘለኹ፣ ሕማቕ እየ ዝሰምዕ ዘለኹ። ሓደ ቃል እንዶ ንኹን፣ ኣታ ግደፉ እንዶ ብኻራ ኣይንቃተል። ኣታ ብኻራ እኮ ተዋዲእና። ሕደጉ ንሓንቲ ቃል ኮይና ሓወይ ሓወይ ንበሃል። ሕደጉ እንዶ እታ በስመ ኣብ ንበል። ኣብ ውዕለትና ደይንውዕል፣ ሸቂልና ደይንብዕል እንታይ ኢና ኮይንና? ሕደጉ ብኻራ ኣይትተሓራረዱ፣ ግደፉ ብፋስ ኣይትፋለጡ፣ ብዱላ ኣይትዋቕዑ፣ ገንዘብ ክትሕድጉ ኣይትቃተሉ። ኣኸለ እንታይ ክዛረብ ታብኡ ሓሊፈ፣ እንታይ ክንዛረብ ታብኡ ሓሊፈ። ኣታ ሕደጉ እንዶ ከምኡ ደና ነርና ኣታ። ታክሲ ዝወዳእኹም ሰባት ድማ ብጣዕሚ ካብ ልቢ የመስግነኩም። ኩሉ ነገር ሙሉእ ይበለልኩም፣ ይስተኻኸለልኩም ኣብ ህይወትኩም። ናይ ሎማዓንቲ መደብና እዚኣ ትመስል ነይራ። ብጣዕሚ የቐንየለይ። እስካዕ ቀጻሊ ቪድዮ ንራኸብ። ደሓን ቀንዩ።